ሰላም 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 ሰላም፣ መርሓባ መርሓባ። ሎም መዓልቲ ብዛዕባ ፕሪፖዚሽናል ፍሬዝስ ክንምሃር ኢና። In this lesson we will explore the equivalents of prepositional phrases in Tigrinya, essential for constructing detailed and specific statements. So join me to improve your Tigrinya grammar skills. እሞ ሰናይ ምክትታል። ፕሪፖዚሽን ክንብል ከለና እንታይ ፍልልዩ? ፕሪፖዚሽን፣ ፕሪፖዚሽናል ፍሬዝስ ክንብል ከለና፣ ፕሪፖዚሽን ክንብል ከለና እዞም ብቐይሕ ኣድሚቐሎም ዘለኹ፣ ኣብ፣ ብእንግሊሽ ድማ ኣት፣ ኣብ፣ ኢን ይኸውን እዩ። እዚኦም ከምዚታት ኦን፣ ኣንደር፣ እዚኦም እዮም እቲኦም ፕሪፖዚሽንስ ንብሎም። ፕሪፖዚሽናል ፍሬዝስ ክብል ከለኹ ግን ኩላ እታ ሕፅር ዝበለት ሓረግ ማለት እያ። እታ ሕፅር ዝበለት ሓገር ፕሪፖዚሽን ተጠቒምና እነቕሞ ሓረግ እዩ ፕሪፖዚሽናል ፍሬዝ ዝበሃል። ፕሪፖዚሽናል ፍሬዝ እሞ በዚኣ ክንጅምር ኢና፣ ብሓንሳብ ከነንብበን። ኣብ መጀመርታ፣ ኣብ መጀመርታ ወይ ኣብ እቲ መጀመርታ ክብል እየ። ኣብ እቲ መጀመርታ። ስለምንታይ እየ እቲ እትየላ? እዛ ዘ ስለ ዘላ ኣብዚ። ሶ ብሓንሳብ ክንሪኣ። ኣብ እቲ መጀመርታ፣ at the beginning እብል ኣለኹ። At the beginning፣ ኣብ፣ ከምኡ እውን እዚ ኣብ እቲ ጀርዲን ክብል ኣለኒ። ኣብ እቲ ጀርዲን። ኦኬ፣ ኣብ እቲ ጀርዲን፣ in the garden እብል። ኣብ ልዕሊ፣ ኣብ ልዕሊ እቲ ሰደቓ፣ እዚአን ኮሬክት ክገብረን። ኣብ ልዕሊ እቲ ሰደቓ፣ on the table፣ ኣብ ልዕሊ እቲ ሰደቓ። እቲ ሰደቓ ክብል ከለኹ the table ማለት እዩ። ኣብ ልዕሊ እቲ ሰደቓ፣ on the table። ኣብ ትሕቲ እቲ ድንድል፣ ኣብ ትሕቲ እቲ ድንድል። እዚኣ ጸላም ክገብሮ እየ፣ ከምዚ ክገብረልኩም እየ። ኣብ ትሕቲ፣ እዚኣ ድማ ኣንደር ማለት እያ። ኣብ ትሕቲ፣ ኣንደር እቲ ድንድል፣ the bridge እብሎ ኣለኹ ማለት እዩ። እቲ ድንድል ወይ the bridge፣ ኣብ ትሕቲ እቲ ድንድል፣ under the bridge። ኣብ ጸግዒ እቲ ባሕሪ ድማ እዚኣ። ኣብ ጸግዒ እቲ ባሕሪ ከምዚኣ ክገብራ እየ። ኣብ ጸግዒ እቲ ባሕሪ፣ by the sea፣ by the sea። ብውሽጢ እቲ ጫካ፣ ብውሽጢ ክብል ከለኹ through ማለት እዩ። The forest ድማ እቲ ጫካ። ብውሽጢ እቲ ጫካ፣ through the forest። So ፍልልየን ርኢና ኣለና። What does it mean, preposition and prepositional phrase? So preposition ክብል ከለኹ ነዚአን እየ ዝወስደን ዘለኹ፣ through and then ተን ምስአን ተሰሪዐን ሓረግ ዘቑማ ድማ ኩሉ ምለ እንታይ ንብላ? ፕሪፖዚሽናል ፍሬዝ። ብውሽጢ እቲ ጫካ። ቅድሚ ወጋሕታ፣ before dawn። So before እያ ትኸውን ዘላ ፕሪፖዚሽን። ቅድሚ ወጋሕታ። ድሕሪ እቲ ማዕበል፣ after the storm። ኣብ መንጎ ክልተ ኣእዋም፣ between two trees። ኣብዚኣ ድማ ሓንቲ ክነግረኩም፣ between ክንብል ከለና ኣብ መንጎ ክልተ እዩ ኩሉ ግዜ። ኣማንግ ትብል ብእንግሊሽ ግን ኣብ መንጎ ብዙሓት እዩ፣ ንብዙሓት እዩ ዘመልክት፣ ካብ ክልተ ሰለስተ ንላዕሊ፣ ካብ ክልተ ንላዕሊ። ሕራይ፣ ፍልልየን ምናልባት ንረኽባ ትኸውን ኢና። ኣማንግ ድማ ኣብ መንጎ ክልተ ኣእዋም፣ between two trees። እዚ ድማ እንታይ እዩ ዘመልክት? Against all odds ክብል ከሎ ብእንግሊሽ፣ ዋላ ንእሽቶ ዕድል ኣይሃሉ፣ ዋላ ዕድል ኣይረኸብ፣ ዋላ ብድሆ ይሃሉ፣ ምዕዋት ማለት እዩ። ምዕዋት ብዘየገድስ ብድሆ ምዕዋት ማለት እዩ። Against all odds ክንብል ከለና። So against ማለት እንታይ እያ? Against ክንብል ከለና ኣንጻር ማለት እዩ። ኣንጻር። ሕጂ እዚኣ ኣንጻር ዝኾነ ይኹን ግን ምዕዋት ማለት እዩ። ኣንጻር፣ እዚኣ ከምዚ ኢለ ክገብራ እየ። ኣንጻር ዝኾነ ይኹን፣ ኣንጻር፣ ኣንጻር፣ መታን ጽቡቅ ጌርና ክንትርጉማ፣ ኣንጻር ዝኾነ፣ ኣንጻር ዝኾነ ብድሆ፣ ኣንጻር ዝኾነ ብድሆ ግን ምዕዋት ማለት እዩ። ኣንጻር ዝኾነ፣ ኤጌንስት ክንብል ከለና ኣንጻር፣ ኣንጻር ዝኾነ ማለት እዩ። ኣንጻር ዝኾነ፣ ኤጌንስት፣ ኤጌንስት ኦል ኦድስ፣ ዩ ኖ፣ ኣንጻር ክትብል ከለኻ ኤጌንስት ማለት ሲ፣ ኤጌንስት ናተይ፣ ኤጌንስት ናተይ እዩ። እሱ ምሳይ ኣብ ጎነይ ኣይኮነን፣ ኣብ ጸጋይ ኣይኮነን፣ ኣንጻረይ እዩ። ሶ ኣንጻር፣ ኤጌንስት። ሶ ኤጌንስት ኦል ኦድስ፣ ኣንጻር ዝኾነ ብድሆ ምዕዋት። በቲ ኣንጎሎ ተዃሊልካ፣ በቲ ኣንጎሎ ተዃሊልካ ድማ፣ ተዃሊልካ፣ በቲ ተዃሊልካ ማለት እዩ። ኣራውንድ ክትብል ከለኻ፣ ኣራውንድ ዘ ኮርነር፣ በቲ ኮርነር ተዃሊልካ። ሶ ተዃሊልካን እታ በትን ኣራውንድ ፕሪፖዚሽን ልክዕ ከምኣ ኤኪቫለንት ናታ እየን። ኤኪቫለንት ናይ ኣራውንድ በቲ ተዃሊልካ ክትብል ከለኻ ማለት እዩ። በየናይ? በቲ ኣንጎሎ። እዚኣ ሕጂ ሓጻር እያ። በቲ ክንብል ከለና፣ እንታይ እያ ክትከውን ነይርዋ መስለኩም? ብእቲ እያ። ብእቲ ኣንጎሎ ተዃሊልካ። ግን እቲ ብእቲ ዘሎ እንታይ ኢልና ነድምጾ? በቲ ኢልና ነድምጾ። ነዚ ሲ በቲ ንብሎ። በቲ፣ በቲ ንብሎ። ራእይዎ እዚ፣ ሕጽረተ ቃላት እዩ። ሕጂ ቁኑዕ ኣይኮነን ከነሕጽሮ ከለና ሲ ብእቲ ኣንጎሎ ተዃሊልካ። ብእቲ፣ ሕጂ እታ ፕሪፖዚሽን ናብ እንታይ ክመጽእ ደልየ? ብእቲ፣ በቲ ኣንጎሎ ተዃሊልካ። ኦኬ። ጎድኒ ንጎኒ እቲ ሩባ። ኣሎንግ ዘ ሪቨር። ኣሎንግ ክንብል ከለና ድማ ጎኒ ንጎኒ ማለት እዩ። እቲ ሩባ ድማ ዘ ሪቨር። ከምኡ ድማ ኣብዚኣ ራእይዋ። ልዕሊ እቶም ደበናታት። እቶም ደበናታት። The clouds። ልዕሊ ክንብል ከለና ድማ ኣባቭ። ልዕሊ እቶም ደበናታት። ኣባቭ ዘ ክላውድስ። ትሕቲ እቲ ገጽታ፣ ገጽታ ማለት ሰርፌስ ማለት እዩ። በኒዝ፣ ትሕቲ፣ ዘ ሰርፌስ። ሶ ፕሪፖዚሽን ኣየናይ እዩ? በኒዝ እዩ። እዚ ኸዓ ፕሪፖዚሽናል ፍሬዝስ ንብሎ ማለት እዩ። ፕሪፖዚሽናል ፍሬዝ፣ ትሕቲ እቲ ገጽታ። ኣብ ውሽጢ እዞም መናድቕ፣ ዊዝን እንተ ኢልና ድማ ኣብ ውሽጢ ማለት እዩ። ኣብ ውሽጢ እዞም መናድቕ ወይ እቶም መናድቕ፣ ዊዝን ዘ ዎልስ። ፊት ወይ ድማ ስግር እቲ ጎደና። ፊትና ማለት ፊትና ዝኾነ ማለት እዩ። ፊት ወይ ድማ ስግር እቲ ጎደና ክንብል ከለና ኣክሮስ ዘ ስትሪት። ድሕሪ እቲ መጋረጃ፣ ቢሃይንድ ዘ ከርተን። ብዘይ ምልጋም፣ ዊዝኣውት ሄዚቴሽን። ምልጋም ማለት ሄዚቴሽን ማለት እዩ። ዊዝኣውት፣ ብዘይ፣ ብዘይ ምልጋም። እቲ ጽምብል እንዳተኻየደ፣ ዱሪንግ ዘ ኮንሰርት። ዱሪንግ ክትብል ከለኻ እንዳተኻየደ፣ እንዳተበልዐ፣ እንዳሰተና፣ ወትኤቨር ማለት ሲ እንዳ እዩ ዘመልክት። ኦቨር፣ ኦቨር ዘ ማውንተን፣ ልዕሊ እቲ ጎቦ፣ ልዕሊ እቲ ጎቦ፣ ልዕሊ እቲ ጎቦ። ኣጋ እቲ ጸሓይ ዓራርቦ፣ ቱዎርድስ ዘ ሳንሰት። ኣጋ ጸሓይ ዓራርቦ፣ ኦር ኣጋ እቲ ጸሓይ ዓራርቦ። ድሕሪ እቲ ኣድማስ፣ ቢዮንድ ዘ ሆራይዘን። ኣድማስ እንታይ ማለት እዩ? ንገሊኹም ምናልባት ምድማቕ ተድልየኩም እያ እዚኣ። ሆራይዘን ክንብል ከለና ሰማይን ምድርን ዝተላገበ መስል፣ ምሽ? ኣማዕዲና ክንሪኦ ከለና ኣብ ርሑቕ ኮይና ሲ እቲ ጎቦታት ድዩ ምድሪ ምስ ሰማይ ዝተላገበ ኮይኑ ይስምዓና። ሕጂ እቲ ኣብ መንጎ ዘሎ ዝተላገበ ኮይኑ ዝስምዓና እዩ ኣድማስ ዝበሃል። ኣብ ብዙሕ ሰሚዐ ኣለኹ፣ ኣብ ጋዜጣ፣ ኣብ ገለመለ ሚስዩዝ ክገብሩዋ፣ ትርጉማ ሲ ናብ ካልእ ይወስድዎ። ኣድማስ፣ ሆራይዘን፣ ከምዚ ትርጉም እዩ ዘለዎ። ሓደ ሓደ ግዜ እንታይ ኣለዎ፣ ኣብ ጋዜጣ፣ ኣብ ገለመለ ተጻሒፉ፣ ብኡ ገይሩ ሰብ ምስ ዘንበቦ ነቲ ትርጉም ሚስሊድ ኮይኑ ብኡ ይርድኦ፣ ግን ካልእ ትርጉም የብላን። ኣድማስ ክንብል ከለና ሆራይዘን ማለት እዩ። እሱ ድማ ሰማይን ምድርን ዝተላገበ ዝመስለሉ ደረት እዩ። ድሕሪ እቲ ኣድማስ፣ beyond the horizon። ኣብ መንጎ ከዋኽብቲ፣ ሕጂ ረእይዋ፣ ኣብ መንጎ መፅያ። ከዋኽብትስ ብዙሓት እዮም፣ ክልተ ኣይኮኑን። ኣብ መንጎ ከዋኽብቲ፣ ኣብ መንጎ ክንብል ከለና among the stars። ኣብ መንጎ ክንብል ከለና ሲ ኣብ መንጎ ብዙሓት ማለት እዩ ዘመልክት ኣብዚ among ክንብል ከለና። ጥቓቲ መስኮት፣ near the window። So near is preposition። ንእቲ ጉዕዞ፣ እዚ እውን ከመይ ኢልና ኢና ነሕፅሮ? ነቲ ንብሎ። ንእቲ ዘሎ ነቲ ኢልና ኢና ነሕፅሮ። ነቲ ግን እታ ግብእታ እዚኣ እያ፣ ንእቲ ጉዕዞ። ምክንያቱ for እያ እታ ፕሪፖዚሽን፣ ንዓ ከድምቐልኩም እየ ደልየ። For ክንብል ከለና ን እያ ተመልክት። ኦኬ፣ እቲ ጉዕዞ፣ the journey። So ን እያ ዘላ ኣብዚ ፕሪፖዚሽን። ብ ን ዋላ ደኣኒ ፊደላት ይኹና እምበር ክንዲ ቃላት ኮይነን እየን ዘገልግላ። ን ክንብል ከለና ን እቲ ጉዕዞ፣ for the journey። ብ ራእይዋ፣ ብውን ከምኡ መፅያ ማለት እዩ። መብዛሕትኡ ግዜ ድማ ሓዊስና ኢና ንፅሕፈን፣ which is not right። ብዓብዪ ንብል ከምዚ ጌርና። እታ ብ ግን ቃል እያ፣ ፊደል ጥራሕ ኮይና ኣይኮነትን ተገልግል። ብዓብዪ ጥንቃቐ፣ with great care። So ብ እያ እዚኣ። ብ means with ማለት እዩ። ክሳብ እቲ ለይቲ ከውታ፣ into the night፣ into the night። ካብ ትማሊ ጀሚሩ፣ ካብ ትማሊ ጀሚሩ፣ since yesterday፣ since yesterday። So since ማለት ካብ ጀሚሩ ማለት እዩ። ካብ ጀሚሩ እያ እታ ትርጉማ። ካብ ትማሊ ጀሚሩ፣ ካብ ንግሆ ጀሚሩ፣ ካብ ለይቲ ጀሚሩ። Since ክንብል ከለና፣ since yesterday፣ ካብ ትማሊ ጀሚሩ። So ኩሉ ግዜ እታ since ክትብል ከላ ሲ ካብ ኣይኮነትን፣ ካብ ጀሚሩ ማለት እያ። ኦኬ፣ ካብ ዝኾነ፣ ካብ ሰዓት 1 ጀሚሩ፣ ካብ ሰዓት 5 ጀሚሩ፣ since 5 o'clock፣ since yesterday፣ since the day before ከምዚ ንብል ማለት እዩ። ካብ ልቢ፣ from ክንብል ከለና ድማ ካብ ማለት እዩ። የስ፣ ካብ እቲ ልቢ ግን ኣይንብል ኢና። ኦኬ፣ the heart ክንብል ከለና ሲ ካብ እቲ ልቢ እዩ፣ ካብ ልቢ ኢና ንብል። ኦኬ፣ ካብ ልቢ፣ from the heart። ካብ ዓይኒ ዝገለለ፣ out of sight። Out of ክንብል ካብ ዝገለለ ማለት እዩ። Out of ክንብል ከለና ካብ ዝገለለ ማለት እያ ትርጉማ። ኦኬ፣ ካብ ዓይኒ ዝገለለ፣ out of sight። So ቪድዮ ናብዚ ወዲእና ኣለና። ብሩኻት ዘርኢ፣ ሰሰናዩ ጠጥዕሙ ንዓኻትኩም እንዳበልኩ ይሰናበተኩም። See you on my next video and bye for now.